ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኤርትራ ስማ ቅድሚ ብመንገዲ ቢንያም ግርማይ ምዝማሩ ኣብ ዓለም ለኻዊ መድረኽ ምስሊ ኤርትራ ዝነበረ ተቓዳማይ እዩ። ሎሚ ዓመት መበል 13 ዓመት እዩ ኣብ ደረጃ ፕሮፌሽናል ዝጻወት ዘሎ ገዲም ተቓዳማይ እዩ ክትብሎ ትደፍር። ኣብዚ ናይ ልዕሊ ሓደ ዕቑድ ናይ ብሽክለታ ግዜኡ ድማ ንከም በርታግነ፣ MTN ኩቤካ፣ ዳይሜንሽን ዳታ፣ ኣስታና፣ EF ኤዱኬሽን፣ ትሬንጋኑ ዝኣመሰላ ክለባት ወኪሉ ዝተጻወተ ኤርትራ ኣፍርዮም ኢላ ካብ እትምክሓሎም ተቓዳደምቲ ብሽክለታ ሓደ እዩ። ኣብ ትሽዓተ ናይ ግራንድ ቱር ውድድራት ዝተኻፈለ ብሕታዊ ኤርትራዊ ተቓዳማይ እዩ። ኣሜሪካዊት ክለብ EF ኤዱኬሽን ውዕልካ ኣብቂዕኻ ኢላ ድሕሪ ምፍናዋ መጻኢኡ ካልእ ኣንፈት ሒዙ ነበረ። ንመትከል ኢዮብ ጠርኒፋ ዝነበረት ማሌዥያዊት ክለብ ትሬንጋኑ ፖሊጎን ቲም ድማ ዕቑር ዓቕሙ ጌና ከም ዘይተመዝመዘ ርእያ ብሓደ ዓመት ውዕል ኣፈሪማቶ። እዛ ጋንታ ኣብ ልዕሊኡ ዘንበረቶ እምነት ኣይሰበሮን። እዛ ጋንታ ኣብ ልዕሊኡ ዘንበረቶ እምነት ከቶ ኣይሰበሮን። እኳ ደኣ ልዕሊ እቲ ኣብ EF ኤዱኬሽንን ቅድሚያ ኣብ ዝነበራ ክለባትን ብምዃን ኣመዝጊብዎ ዝነበረ ዓወት ንላዕሊ ምስ ትሬንጋኖ ብምዃን ብምስናድ ዳግማይ ከም ዝተንስአ ንቅድድም ብሽክለታ ዓለም ብብቕዓቱ ሓቢሩ። ኣብ ደረጃ ወርልድ ቱር ንምንጣፍ ካብ ዝብህጋ ክለባት ሓንቲ ዝኾነ ስጳኛዊት ክለብ ቡርጎስ ድማ እዚ ኤርትራዊ ናብቲ መንገዲ ክመርሓኒ እዩ ኢላ ናይ ክልተ ዓመታት ውዕል ኣግዚማቶ። ዕድል ግን ኣይገበረን። ምስ ሓዳስ ክለቡ ሓሙሽተ ውድድራት ድሕሪ ምክያዱ ብ2 ለካቲት ኣብ ማርሴ ፈረንሳ ኣብ ዝተኻየደ ናይ ሓደ መዓልቲ ውድድር ብዘጋጠሞ ከቢድ ሓደጋ ውድድር ቋሪጹ ናብ ሆስፒታል ተላኢኹ። ድሕሪ ኣርባዕተ ኣዋርሕ ዝወሰደ ናይ ተሃድሶ ግዜኡ ድማ ዳግማይ 4 ሰነ ብመንገዲ ዙር ስሎቬንያ ናብ ውድድር ተመሊሱ። ኤርትራዊ ኦሎምፒካዊ ተቓዳማይ መርሃዊ ቅዱስ። መርሃዊ ቅዱስ ኣብ ድሮ ምጅማር ሻምፒዮን ኤርትራ ምምላሱ ንደገፍቱ ዓቢ ሓበን፣ ንሻምፒዮን ኤርትራ ድማ ከም ውድድር ደረጅኡ ዓቂቡ ንክኸይድ ዝሕግዝ እዩ። መራ ድሕሪ እቲ ነዊሕ ግዜ ዝወሰደ ናይ ተሃድሶ ግዜኡ እምበኣር ኣብቲ ናይ ሓሙሽተ መድረኻት ዕምሪ ዘለዎ ዙር ስሎቬንያ ናብ ውድድር ተመሊሱ። ተቓደምቲ ኣብ ቀዳመይቲ መድረኽ ናይዚ ውድድር 176 ኪሎ ሜተር ዝርሕቀታ ውድድር እዮም ሸፊኖም። ኣብዛ ተቓደምቲ ብሓባር ኣብ መስመር ቅጽበታ ውድድር ዝበጽሑላ መድረኽ ሆላንዳዊ ኣባል ቲም ጃይኮ ኣልኡላ ዲላን ግሪኖቬገን ንውድድሩ ብ3 ሰዓትን 49 ደቂቕን 21 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ጀርመናዊ ኣባል ባሕሬን ቪክቶሪየስ ፊል ባውሃውስ ካልኣይ፣ እስጳኛዊ ኣባል ቲም ፖሊቲ ማኑዌል ፔናልቫር ድማ ሳልሳይ ተርታ ሒዙ። ድሕሪ ኣርባዕተ ኣዋርሕ ንፈለማ ግዜ ናብ ውድድር ዝተመልሰ መርሃዊ ቅዱስ ድማ ምስ ዕዉት መድረኽ ብተመሳሳሊ ግዜ መበል 57 ተርታ ሒዙ ሕንጻጽ ረጊጹ። ዙር ስሎቬንያ ሓሙስ 5 ሰነ ብኻልኣይ መድረኹ ኣብ ዝቕጽለሉ ተቐዳደምቲ 162 ኪሎ ሜተር ዝርሕቐታ ውድድር ከካይዱ እዮም። ቻነል ሲኔማ ሰመረ ብምምላስ መርሃዊ ቅዱስ ሓጎስና እናገለጽና ሰናይ ናይ ውድድር ግዜ ድማ ንምነየሉ። ዝመጽእ 8 ሰነ ናይዚ ግዜ ዝበለጹ ተቐዳደምቲ ብሽክለታ ዓለምና ስሎቬንያዊ ታደይ ፖጋቻር፣ ዴንማርካዊ ዮናስ ቪንጌጋርድን ቤልጅማዊ ሬሜኮ ኤቨነፐልን ድሕሪ 21 ሓምለ ናይ ዝሓለፈ ዓመት ንፈለማ ግዜ ኣብቲ ከም መዳለዊ ዙር ፈረንሳ ዝቑጸር ክራይተሪዩም ዶፊነ ኣብዚ ዓመት ንፈለማ ግዜ ክራኸቡ እዮም። ዝሓለፈ ዓመት 21 ሓምለ እዞም ሰለስተ ተቐዳደምቲ ብሓደ ኣብ ዙር ፈረንሳ ቀንዮም ድሕሪኡ ኣብ ዝሰዓበ ኣዋርሕ ነገራት ተቐያይሮም እዮም። ስሎቬንያዊ ታደይ ፖጋቻር ኣብ ቱር ደ ፍራንስ ዝነበሮ ዓብላልነት ቀጺልዎ። ዴንማርካዊ ዮናስ ቪንጌጋርድ ካብ ዓይኒ ህዝቢ ጠፊኡ። ቤልጅማዊ ሬሜኮ ኤቨነፐል ድማ ኣብ መወዳእታ ኣዋርሕ ናይ ዝሓለፈ ዓመት ድሕሪ ዘጋጠሞ ማህረምቲ ነዊሕ ግዜ ድሕሪ ዝወሰደ ናይ ተሃድሶ ግዜኡ ናብ ንቡር ብቕዓቱ ተመሊሱ። እዞም ሰለስተ ተቐዳደምቲ ኣብ ዝሓለፈ ኣዋርሕ በበይኑ ገጻት ህይወት ድሕሪ ምሕላፎም ድማ ጽባሕ ሰንበት ንፈለማ ግዜ ድሕሪ 322 መዓልትታት ዳግማይ ኣብ ውድድር ክጽመዱ እዮም። ኣብዚ ውድድር ዘንጸባርቕዎ ብቕዓት ድማ ነዚ ናይ ሎሚ ዓመት ቱር ደ ፍራንስ ከመይ ተቐሪቦምሉ ከም ዘለውን መን ከ ክዕወተሉ ይኽእልን ክእንፍቱ እዮም። ቅድሚ 322 መዓልትታት ንመወዳእታ ግዜ ብሓባር ኣብ ዝተወዳደርሉ ዙር ፈረንሳ ታደይ ፖጋቻር ሽዱሽተ ናይ መድረኽ ዓወታት ብምምዝጋብ ነቲ ውድድር ንሳልሳይ ግዜኡ ተዓዊቱሉ። ዴንማርካዊ ዮናስ ቪንጌጋርድ ሓንሳብ ኣብ ፖድየም ክድይብ እንከሎ፣ ሬሜኮ ኤቨኖፖል ድማ ኣብቲ ውድድር ካብ ዝነበራ ክልተ ናይ ውልቂ ናይ ግዜ ውድድራት ነታ ቀዳመይቲ ተዓዊቱላ። ካብቲ ግዜ ንደሓር ግን ብዙሓት ነገራት እዮም ተቐያይሮም። ድሕሪ ምፍላዮም ዛጊት ንብቕዓትን ናይ ዓወት ጽምእን ታደይ ፖጋቻር ዝዳረግ ተቐዳዳማይ ኣይተረኽበን። ፖጋቻር ድሕሪ ዙር ፈረንሳ ኣብ ዙሪክ ስዊዘርላንድ ዝተኻየደ ሻምፒዮን ዓለም ናይ ጽርግያ ውድድር ብኣዝዩ ዘደንቕ ቁመናን ብቕዓትን ክዕወተሉ ብምኽኣሉ ኣብ ሓደ ናይ ውድድር ዓመት ንጂሮ ዲ ኢታልያ፣ ቱር ደ ፍራንስን ሻምፒዮን ዓለምን ዝተዓወተሉ ሳልሳይ ተቐዳዳማይ ክኸውን በቒዑ። ነቲ ክብሪ ኣቐዲሞም ቤልጅማዊ ኤዲ መርክስ ኣብ 1974 ከምኡ ድማ ስቴፋን ሮቸ ኣብ 1987 በጺሖሞ ነይሮም። ብዘይካዚ ፖጋቻር ንጂሮ ዲ ኢታልያን ቱር ደ ፍራንስን ደሪቡ ብምዕዋቱ ድማ ድሕሪ 1988 ንማርኮ ፓንታኒ ስዒቡ ነቲ ክብሪ ዝበጽሐ ተቐዳዳማይ ኮይኑ። ፖጋቻር ድሕሪ ሻምፒዮን ዓለም ኣብ ሓሙሻይ ናይ መወዳእታ ናይቲ ዓመት ዝነበረ ናይ ሞኒመንት ውድድር ኤል ሎምባርድያ እውን ራብዓይ ዓወቱ ናይቲ ውድድር ሰኒዱ እዩ ናብ ሓድሽ ናይ ውድድር ዓመት ኣማዕድዩ። ኣብዛ ድሮ ሽዱሽተ ኣዋርሕ ተላዒልዋ ዘሎ ሓዳስ ዓመት እውን ፖጋቻር ንዓወታቱ ዝድርዕ ደኣ እምበር ንድሕሪት ክጉሰስ ኣይተራእየን። ኣብዚ ናይ ሎም ዓመት ውድድር ንክልተ ናይ ሞኒመንት ውድድራት ሌጀ ባስቶነ ሌጀን ዙር ፍላንደርስን ደሪቡ ክዕወተሎም ድሕሪ ምኽኣሉ ድማ ኣብ ዝኾነ ዓይነት ቅርጺ መሬት ተወዳዲሩ ብምልኣት ከድምዕ ዝኽእል ተቐዳዳማይ ምዃኑ ኣመስኪሩ። ብሓፈሻ ፖጋቻር ኣብዚ ዓመት ኣብ ዘካየዶም ሸሞንተ ውድድራት ሓሙሽተ ናይ መድረኽ ዓወታት ኣመዝጊቡ። ሓደ ካብዞም ሓሙሽተ ዓወታት ድማ ናይ መድረኽ ዓወት ኣብ ዙር ሕቡራት ኢማራት ዓረብ ይርከቦ። ድሕሪ ምዝዛም ቱር ደ ፍራንስ ናይ ዝሓለፈ ዓመት ታደይ ፖጋቻር ንነገራት ናብ ካልእ ደረጃ ወይ ድማ መድረኽ እዩ ዝሰቕሎም ዘሎ። ፖጋቻር ናብ ክራይተሪየም ዶፊነ ከም ሓደ ሕጹይ ዕዉት ናይቲ ውድድር ጥራይ ኮይኑ ኣይኮነን ዝመጽእ ዘሎ። እዚ ውድድር ንራብዓይ ግዜኡ ብጫ ማልያ ቱር ደ ፍራንስ ሒዙ ንኽዛዘም ንዝገብሮ ዘሎን ክገብሮ ዝጸንሐን ምድላዋትን ኣንፈትን ዝሕብሮ እዩ። ይኹን ግን ኣብ ብሽክለታ ከም እንፈልጦ ነገራት ኣብ ሓንቲ ህርመት ልቢ ክቕየሩ ዝኽእሉ ምዃኖም እዩ። ኣብ ክራይተሪየም ዶፊነ ኮነ ኣብ ቱር ደ ፍራንስ ቀዳማይን ቀንድን ተወዳዳሪ ታደይ ፖጋቻር ክኸውን ትጽቢት ዝግበረሉ ዴንማርካዊ ዕዉት ክልተ ውድድራት ዙር ፈረንሳ ኣባል ቲም ቪዝማ ዮናስ ቪንጌጋርድ እዩ። ቪንጌጋርድ ኣብዚ ናይ ሎሚ ዓመት ውድድር ኣብ ፔሎቶን ወይ ድማ ኣብ ዓባይ ጉጅለ ዝተራእየሉ ኣጋጣሚታት ኣዝዩ ውሑድን ብኣጻብዕ ዝቑጸርን እዩ። ቪንጌጋርድ ዝሓለፈ ዓመት ንታደይ ፖጋቻር ተኸቲሉ ካልኣይ ተርታ ብምሓዝ ሒዝዎ ዝነበረ ናይ ክልተ ዓመታት ናይቲ ውድድር ክብሩ ድማ ብታደይ ፖጋቻ መግቲ ተገይሩሉ። ቀጺሉ ኣብ ሳን ሰባስቲያን ክሳተፍ እንከሎ ብዘጋጠሞ ሓደጋ ውድድሩ ክቕጽል ኣይከኣለን። ቀጺሉ እውን ብመንገዲ ዙር ፖላንድ ናብ ውድድር ተመሊሱ ድማ ናብ ጎደና ዓወት ተመሊሱ። ቪንጌጋርድ ድሕሪ ዙር ፖላንድ ኣብ ዝነበረ ውድድራት ናብ ውድድር ክምለስ ኣይከኣለን። ንዝተወልደት ጓሉ ንምሕቋፍ ናብ መበቆል ዓዱ ድሕሪ ምኻዱ ንኣዋርሕ ካብ ራዳር ቅድድም ብሽክለታ ተኣልዩ። ቪንጌጋርድ ዋላ እኳ ኣብ ወርሒ መጋቢት ናብ ጸወታ ተመሊሱ ንቮልታ ኣልጋርቬ ክዕወተሉ ይኽኣል፣ ኣብቲ ውድድር ዘንጸባረቖ ቁመና ግን ሕቶታት ኣለዓዒሉ። ድሕሪ ቮልታ ኣልጋርቬ ቪንጌጋርድ ናብ ናይ ሓደ ሰሙን ዝወሰደ ውድድር ፓሪስ ኒስ ኣትዩ። ኣብቲ ውድድር ድማ ድሕሪ ዝገጠሞ ፍኹስ ዝበለ ሓደጋ ሓካይም ክለቡ ንዝያዳ ጥንቃቐ ብምባል ካብቲ ውድድር ተኣልዩ ምድላዋቱ ንቱር ደ ፍራንስ ክገብር ሓቢሮሞ። በቃ ብድሕሪ እዚ ቪንጌጋርድ ኣይተራእየን። ድሕሪ ቱር ደ ፍራንስ ናይ ዝሓለፈ ዓመት ቪንጌጋርድ ኣብ ዝነበሩ 10 ኣዋርሕ ኣብ ኣርባዕተ ውድድራት ጥራይ እዩ ተጻዊቱ። ቪንጌጋርድ ብመንገዲ ክራይተሪየም ዶፊነ ናብ ውድድር ዳግማይ ተመሊሱ ኣሎ። እቲ ኣካታዒ ዛዕባ ግን ምስ ከመይ ዝበለ ቁመና እዩ ተመሊሱ ዘሎ ዝብል እዩ። ኣብዚ ዓመት ዘካየዶም ኣርባዕተ ውድድራት ንቁመንኡ ዝመዝኑ ኣይኮኑን። ይኹን ግን ቪንጌጋርድ ሓደ ካብቶም ንታደይ ፖጋቻር ኣብ ዓቐብ ስዩም ካብ ዘበሉ ውሑዳት ተቐዳደምቲ ምዃኑ ክዝንጋዕ የብሉን። ይኹን ግን ኣብዚ ዓመት ዝተወሰኑ ውድድራት ጥራይ ምክያዱን ዘጋጠምዎ ተደጋጋሚ ሓደጋታትን ግን ሕቶ ዘየልዕሉ ኣይኮኑን። ሬሜኮ ኤቨኖፐል ኣብ ዝቕጽሉ ውድድራት ሓደ ካብቶም ስግኣት ፖጋቻን ቪንጌጋርድን ዝኸውን ተቐዳዳማይ እዩ። እዚ ቤልጂማዊ ተቐዳዳማይ ዝሓለፈ ዓመት ኣብ በኹሪ ናይ ቱር ደ ፍራንስ ሱታፌኡ ሓንቲ ናይ መድረኽ ዓወት ከመዝግብ እንከሎ፣ ብፍሉይ ምኽንያት ኣብ ከተማ ኒስ መዛዘሚ ኣብ ዝገበረ እቲ ውድድር ድማ ንፖጋቻን ቪንጌጋርድን ስዒቡ ሳልሳይ ተርታ ብምሓዝ ኣብ ፖድየም ደይቡ። ኤቨኖፐል ኣብ ፓሪስ ኦሎምፒክ ንቅድድም ብሽክለታ ዓለም ናብ ክብጽሕ ኣጸጋሚ ዝኾነ ደረጃ ሰቒልዎ። ኣብ ኦሎምፒክ ፓሪስ ናይ ጽርግያን ናይ ውልቂ ናይ ግዜ ውድድርን ክዕወተሎም ብምኽኣሉ ድማ ኣብ ታሪኽ እቲ ዓውዲ ነዚ ታሪኽ ዝበጽሐ ዝመወሰ ናይ ፈለማ ተቐዳዳማይ ኮይኑ። ኣብ ፓሪስ ኦሎምፒክ ብዝሰርሖም ዓወታት ድማ ንናይ መላእ ናይ ዝሓለፈ ዓመት ዓወታት ታደይ ፖጋቻ ክዳረጎ ክኢሉ። ታደይ ፖጋቻን ዮናስ ቪንጌጋርድን ኣብ ኦሎምፒክ ፓሪስ ክሳተፉ ብዘይምኽኣሎም ድማ ብዙሓት ኣደዳ ነቐፌታ ካብ ምዃን ዓዲ ይወዓሉን። ኤቨኖፐል ድሕሪ ኦሎምፒክ ኣብ ናይ ሞኒመንት ውድድር ኤል ሎምባርድያ ንፖጋቻር ተኸቲሉ ካልኣይ ተርታ ሒዙ። እቲ ሕማቕ ክብረ ወሰን ኤቨኖፐል ካብዚ እዩ ዝጅምር። ኣብ ወርሒ ታሕሳስ ናይ ዝሓለፈ ዓመት ኤቨኖፐል ንሓድሽ ናይ ውድድር ዓመት ኣብ ዝቀራረበሉ ዝነበረ ግዜ ምስ መኪና ድሕሪ ምግጫው ድማ መጥባሕቲ ዝሓተተ ከቢድ ሓደጋ ኣጋጢምዎ። ድሕሪ ነዊሕ ግዜ ዝወሰደ ናይ ተሃድሶ ግዜ ድማ 18 ሚያዝያ ንፈለማ ግዜ ፋልማይ ውድድሩ ናይዚ ዓመት ኣካይዱ። ኤቨኖፐል ምስ ተመልሰ ንዓለም እንታይ ክገብር ከም ዝኽእል ኣዘኻኺርዋ እዩ። ናይ ፈለማ ናይዚ ዓመት ውድድሩ ዝነበረት ብራባንት ስፒጀል ድሕሪ ምዕዋቱ ድማ ኣብ ዝሰዓበ ናይ ክላሲክ ውድድር ኣምስተል ጎልድ ሬስ ሳልሳይ ደረጃ ሒዙ። ካብቲ ዘገርም ግን ኣብ ኣምስተል ጎልድ ሬስ ኤቨኖፐል ሳሕቲ ዘጋጥም ንዝበሃል ምብርዓን መጥቃዕቲ ታደይ ፖጋቻር ቀንዲ ምኽንያት ኮይኑ። ኣብ ሌጅ ባስቶነ ሌጅ ድኹም ደረጃ ድሕሪ ምሓዙ ድማ ኣብ ዙር ሮማንዲ ብመንገዲ ናይ መድረኽ ዓወት ተመሊሱ። ንኣመጻጽኣ ኤቨኖፐል ዝተዓዘቡ ተንተንቲ ቅድድም ብሽክለታ ዓለም ድማ ኤቨኖፐል ኣብ ልክዕ ሰዓቱ ብልክዓዊ ቁመና ናብ ዙር ፈረንሳ ይኣቱ ምህላዎም ግምታቶም ኣስፊሮም። ምምጻእ ክራይቶሪየም ዶፊነ ዝመጽእ ሰንበት 8 ሰነ ብዙሓት ኪኖ ምድላዋት ንቶር ደ ፍራንስ ዝገልጽዎ ውሑዳት ኣይኮኑን። ናይ ሎሚ ዓመት ክራይቶሪየም ዶፊነ እቶም ናይዚ ግዜ ቢግ ስሪ ወይ ድማ ሰለስተ ዓበይቲ ተቐዳደምቲ ናይቲ ዓውዲ ድሕሪ 300 መዓልትታት ኣብ ሓደ ውድድር ይራኸቡ ብምህላዎም ድማ ብዓይነቱ ፍሉይ ይገብሮም። ፖጋቻር ምስ ጥርዚ ብቕዓቱ፣ ኤቨኖፐል ምስ እንዳወሰኸ ዝኸይድ ዘሎ ቁመና፣ ቪንጌጋርድ ድማ ኣብ ምልክት ሕቶ ዘሎ ብቕዓቱ ሒዙ ናብዚ ውድድር ይኣቱ ኣሎ። ብኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዚና ነመስግን። ሰላም።